መርሓባ የሕዋተይ፣ ኣብ ዘዘለኹሞ ጽቡቕ ክትህልውለይ ተስፋ ይገብር። ሎሚ ከዓኒ ኣብቲ ናይ ቢዝነስ ዓለም ክንቅጽል ኢና ማለት እዩ። ቅድሚ ሕጂ ሓገዝ ካብ መንግስቲ ክትረኽቦ ትኽእል ኢለ ኣምጽኤ ነይረ። እሱ ክገልጸልኩም ክፍትን እየ። ሕቶታት ካብኡ ዝመጻኒ፣ ሎሚ ኩሉ ሎሚ ኣብ ሓንቲ ቪድዮ ክገብሮ ኣይክእልን እየ፣ ግን ሓንቲ ቪድዮ ሕጂ በዚ ክጅምር እየ ማለት እዩ፣ ክምልሰልኩም። መፍትሒ ከዓኒ ናይቲ ዝበልኩምኒ ክምልሰልኩም ክፍትን እየ ማለት እዩ። እቲኦም ሕቶታት ዘይሰደድኩምለይ ገና ከዓኒ ክትጽሕፉለይ ብትሕትና ይሓተኩም። ኣብቲ ኮመንት ሴክሽን ዝበለጸ ኣብ ዩቱብ ደስ ምስ በለኒ ኣብ ሓደ ጥርኑፍ ክኾነለይ፣ እንተ ዘይኮነ ከዓኒ ኣብ ቲክቶክ እቲ ኮመንት ሴክሽን ተጠቐምሉ። ክሳብ ሕጂ ብውሽጢ ደውልልና እባ፣ እዚኣ ስልከይ እባ ገለ ትብሉኒ ኣለኹም። ኣነ ግን ክድውል ኣይክእልን እየ። ግዜ ናተይ ኣየፍቅደለይን እዩ። ብሓጺሩ ኣብ ኤክስትራ ቪድዮ ሰሪሐ ነይረ። እሳ ጽን ኢልኩም ስምዕዋ። ኣብዚ ክቕጽል እየ ማለት እዩ በዚ ኣርእስቲ። ከማን ሓቂ ሓይሽ ንክልተ ሰባት ደዊለ እባ ከዓ ጃስት ክፍትኖ ደልየ። እስከ እንታይ ሕቶ እዩ? ስለምንታይ እዮም ኣብቲ ኮመንት ሴክሽን ዘይጽሕፍዎ ዘለዉ? ማለት ስኒ ገሊኡ ከዓ ይኸብደኩም ይኸውን ኢለ ንክልተ ሰባት እባ ደዊለ ንክትፈልጡ ጥራይ ክፈልጥ ደልየ ከዓ ንክንደይ ግዜ ይወድኣለይ። እዚኦም ክልተ ሰባት ሕጂ ንኣብነት ናይ ክልቲኦም ማለት እዩ ደቃይቕ ብሓንሳብ 35 ደቂቕ ኮይነን ነይረን ማለት እዩ። ናይ ክልቲኦም ናይቲ ሓደ ንውሕ ዝበለ እዩ፣ ናይቲ ሓደ ከዓ ሕፅር ዝበለ ዝነበረ ማለት እዩ። ከምኡ ግን ኣይከውን እዩ ማለት ስ ክልተ ሰብ ኣብ 34 ሰብ ክድውል ይኽእል እየ፣ ግን እቲ ግዜ ኣየፍቅደልን እዩ። ብሓፂሩ ድማ ንሓደ ሰብ ጥራይ እየ ዝሕግዝ ዘለኹ። ኣነ ግን ናተይ ዕላማ ብብዝሒ እቲ ሰብ ክሰምዖ እቲ ሓበሬታታት እየ ዝደሊ። እቲ ሕቶ ከዓኒ ናትካ ሕቶ ናይ ካልእ ሕቶ ከማን ክኸውን ይኽእል እዩ። ስለዚ ኣብቲ ኮመንት ሴክሽን ጸሓፍሉ። ነናትና ጥራይ ኣይንግበር፣ ናይ ኩላትና ጉዳይ እዩ እዚ። ስለዚ እዚ ገዛ እዚ ከዓ ናይ ኩላትና እዩ። እቲ ሓገዝ ክህቦ ዝደሊ ከዓ ንኩሉ ሰብ እየ እምበር በብሓደ ያ ኣይከውን እዩ። ዓቕመይ ከማን ኣይፍቅደለይን እዩ ብሓፂሩ። ኦኬ፣ ብዙሓት ሕጂ እንታይ ሓቲቶምኒ፣ ብኦም ክጅምር እየ ማለት እዩ። እቲአን ዝተመሳሰላ ሕቶ ዝነበራ፣ ክላ ኣብ ጀርመን ደኣ ከቢድ እዩ ናትካ ቢዝነስ ክትገብር፣ ክላ ኣብ ጀርመን ደኣኒ ጸሊም ሰሪሕኻ እዩ እምበር ዝበለጸ፣ እሱ ጥራይ እዩ ዘዋጽኣካ። ኦኬ፣ ሕጂ ክልቲአን ክምልሰን ክፍትን እየ። ኦኬ፣ ኣብ ጀርመን ቀሊል ኣይኮነን፣ ግን ኣብ ዝኾነ ዓዲ ቀሊል ኣይኮነን። ናትካ ቢዝነስ ክትከፍት እንድሕር ደሊኻ ስኒ፣ ፈትፊቱ ሰብ ዘምጻልካ የለን ኣብ ዝኾነ ዓዲ። ከማን ኣብዚ ዓዲ ስኒ ሓገዝ ኣለዎ፣ መበገሲ። እቲ ሓገዝ ይግብኣካ ድዩ? እንታይ ክተማልእ ኣለካ? ገለ ካልእ ሕቶ እዩ። ኦኬ፣ ግን ኣሎ፣ እቲ ዕድል ኣሎ። ድማ ከምቲ ዝበልኩ ኣብቲ ቪድዮ እኳ ንኸዓኒ ኩሉ ሰብ ናይ ግድን ናቱ ቢዝነስ ይኽፈት ኣይበልኩን እኮ ኣነ። እንታይ እየ ዝብል ዘለኹ? ዓቕሚ ዘለዎን ድሌት ዘለዎን ሕልምን ዘለዎን እየ ዝብል ዘለኹ ኣነ። ስለዚ ከምዚ ክትጽሕፉ ከለኹም፣ ኣዛዊርኩም ረኣይዎ። እቲ ናትኩም ክስታይ ስኒ ማለተይስ ምናልባት ንዓኻ ዝኸውን ኣይኮነን። ንኻልእ ሰብ ግን ይጠቕሞ ኸውን። ስለዚ ስኒ፣ ኣዛዊርና ንረኣዮ ዝኾነ ነገር ክብል ይደሊ። ካልእ ከዓ እንታይ ጽሒፎምለይ ገሊኦም፣ ክላ ኣነ ፈቲነ ነይረ ግን ከሲረ። ኦኬ፣ ኣሎ። ዓለም ግን ምፍታን እዩ። እንድሕር ፈቲንካ ዘይተዓወትካ ከዓኒ፣ ወዲቕካ ማለት ኣይኮነን። ኩሉ ግዜ ካብቲ ዝፈተንካዮ ከማን ክንደይ ተማሂርካ ኣለኻ። ስለዚስ ካብኡ ተማሂርካ ከዓ መበገሲ ክኾነካ ክእል እዩ። እቲ ጌጋታት ክትእርሞ ኣብ ካልኣይ ቢዝነስ። እዚ ከዓ ኖርማል እዩ። ክንደይ ሰባት ዕዉታት ዝኾኑ ቢዝነስ ካልኣይ ምስ ከፈቱ ብጣዕሚ ዕዉታት ዝኾኑ ኣለዉ። ሓደ ግዜ ወዲቕካ ማለት ስኒ ኩሉ ግዜ ትወድቕ ማለት ኣይኮነን። እዚኣ ከዓ ክምልስ ኣይደሊ። ከምኡ ከዓኒ እቲ ጸሊም ምስራሕ ጥራይ ዘዋጽኣና ገለ ዝብል ዘሎ ከዓ ሓቂ ሓይሽ ከምኡ ኮመንት ኣብ ከምኡ ከማን እንተዘይጸሓፍና ይሕሸና። ማለተይ ስኒ እዚ ኣብ ዓዲ ጓዕዳድ ወይ ኣብ ጸሮና ገዛና ኮይና ኣይኮናን ንዛረቦ። ቲክቶክ ማለት ዓለም ዝሪኦ ማለት እዩ። ስለዚ፣ በጃኹም፣ ክስታይ እዚ እንድሕር ክኢልኩም፣ ከምዚ ኮመንት ያ፣ ተሪፉ ይሓይሽ። በርከ እንታይ ስእሊ ንሓድገሎም ኣለና ድማ ብጀርመን ከኣ እዩ ጽሒፍዎ እቲ ሰብ። ስለዚ፣ ቁሩብ ኣብ ከምዚ፣ ብትሕትና ክሓተኩም ይደሊ። ከምዚ ናይ ገበን ዝኾነ ነገር ስኒ፣ እንተ ከምኡ ኮይኑ ከማን ናይ ግድን ከምኣ ክትብሉ እንድሕር ደሊኹም ብውሽጢ ክትጽሕፉለይ ይሕሸኒ። ያ፣ ኣነ ኸኣ ክምልሰልኩም እኽእል እየ እንድሕር ደሊኹም። ንኹሉ ሰብ ግን ጸሊም ምስራሕ ገለ ስኒ ክትማኽር ጽቡቕ ኣይኮነን። ከምኡ ኮመንት እንተዝተርፍ ጽቡቕ ነይሩ። ኢንተርነት ማለት ወይ ቲክቶክ፣ ዩቲዩብ ማለት ስኒ፣ ካልኦት ጀርመናውያን ከማን ናይ ግድን ከንብብዎ እዮም፣ ካልኦት ዓሌት ከኣ ከንብብዎ እዮም። ደስ ኣይብልን እዩ። ብሓጺሩ፣ እዚኣ ክብለኩም ይደሊ። ወላ ሓደ ጸገም የብሉን። ዓቢ ገበን ከማን ኣይኮነን። ድላይካ ፍሪ ፍሪደም ኦፍ ስፒች ኣሎ ማለት ድላይካ ክትብል ትኽእል ኢኻ ኣብዛ ዓዲ። ግን ቁሩብ ከኣ እንድዒ ኣነ እንድዒ ከም ናይ ጀርመን ከኣ ኣተሓሳስባ ይኸውን፣ ብዙሕ ደስ ኣይብልን እዩ ከምኡታት ኣብቲ ናትና ኮመንት ክሪኡ ይብል ኣነ። ግን ደሓን ከም ከቢድ ነገር ክቆጽሮ ከማን ኣይደልን እየ፣ ግን ኣብ እግሪ መገደይ ክብለኩም ይደሊ እዚ ማለት እዩ። ከምኡ ሕጂ ካልእ ከኣ እንታይ ጽሒፎምለይ፣ እዚኣ ከኣ መወዳእታ ክብለኩም። ክላእ ኣነ ደኣ 1000ን ገለን ጥራይ እየ ዝወሃብ፣ ካብዚ ስኒ ከመይ እየ ክብገስ፣ ኣየናይ ቢዝነስ እየ ክመስርት? ዋእ፣ እዚ እኳኒ ያ፣ ኣብቲ ሊንክ ዝሓደግኩልኩም ኣብኡ ክትፍትሹ ኣለኩም። ምስ ተግባኣኒ ዶ ሓገዝ? ድማ እንታይ እዩ ከኣ እቲ ሕቶ ዘሎ ኩሉ ግዜ፣ እቲ ቢዝነስ ሓሲብካዮ ዘለኻ ስኒ ክእለት ኣለካ ድዩ ናቱ? ማለት ስኒ ተበግሶ መበገሲ ኣለካ ድዩ? ኣነ እኳ ብኸምኡ እየ እቲ ናይ ሓገዝ ኣምፅኤልኩም። ስለምንታይ ዲኻ ሓገዝ ትደሊ? ስለ እኹል ገንዘብ ዘይብልካ ኢኻ ሓገዝ ትደሊ። ስለዚስ ሕጂ 1900 ዲኻ 1400 ዲኻ ትእትው ኣብ ወርሒ ኣገዳሲ ኣይኮነን። ኣብቲ ትካላት ክትሓቱ ኣለኩም። ሕልሚ እንድሕር ኣለኩም፣ ድልየት እንድሕር ኣለኩም፣ መበገሲ እየ ዝህበኩም ዘለኹ። ኣነ ሓበሬታ ጥራይ ክህበኩም ዝኽእል። ኣነ ከዓኒ እዝን እዝን ኣሎ፣ ፈትሽዎ። ድሕሪኡ ናትኩም ጉዳይ ማለት እዩ። እዚኣ ክብለኩም ይደሊ። ሕጂ ከዓኒ መፍትሒ ናይዚ ኩሉ ዝበልክዎ፣ እዚ ዝብለኩም ዝጸናሕኩ ከኣ ኣነ መፍትሒ እንታይ ይኸውን ኢለ ማለት እዩ። ሓቂ ሓይሽ ቅድሚ ሕጂ ከማን ንኻልኦት ከምኡ ገይረ ኣማኺረ ኣለኹ። መጀመርያ ግዜ ኣይኮነን እዚ ኣይድያ ብናትኩም ሕቶ ኣይኮነን መጺኒ፣ ብዘይ ብኡ ከማን ከቕርበልኩም ደልየ ነይረ። እንታይ ኣሎ መሲልኩም? እንድዒ ገሊኹም ትፈልጥዎ ትኾኑ፣ ክላይን ኡንተርኔመ ሬግሉንግ ዝበሃል ሕጊ ኣሎ። ክላይን ኡንተርኔመ ሬግሉንግ እዚ ኸኣ እንታይ ማለት እዩ? ኣብ ዓመት 22,000፣ እቲኣ ቀዳመይቲ ዓመት 22,000፣ እቲኣ ትመጽእ ዘላ ዓመት ትሕቲ 50,000 ትእትው እንድሕር ኮንካ ክላይን ኡንተርኔመ ሬግሉንግ ይበሃል ማለት እዩ። በርከ እዚ ገንዘብ እዚ ከም ሓደ ንእሽተይ ትካል፣ ትካል ከማን ኣይኮንካን፣ ክነግረኩም እየ ጽቡቅ ገይረ፣ ከም ትካል ኣይትቁጸርን ኢኻ፣ ግን መበገሲ ናይ ትካል ማለት እዩ። እዚ ኸኣ እንታይ ማለት እዩ? ትሕቲ 50,000 እንድሕር እቲኻ ኣብ ካልኣይ ዓመት ወይ ድማ ቀዳመይቲ ዓመት፣ ሕጂ እዮም ኣብዚሖሞ፣ ቅድሚ ሕጂ 17,500 እዩ ነይሩ። ካልኦት ሰባት ምናልባት እንተዝፈልጥዋ ነይሮም እዚኣ ሕጊ ከየዳናግሮም፣ ሕጂ ብዚ ቀረባ ግዜ 22,000 ቀይሮማ ማለት እዩ። ምስቲ ክብሪ፣ ምስቲ ኢንፍሌሽን ገለ ማለት እዩ። እዚኣ ጽብቕቲ እያ ንኹላትና ይብል። ስለምንታይ ከኣነ ከረድኣኩም እየ ኣብ መጻኢ ማለት እዩ። ብዚኣ ቪድዮ ሕጂ እንታይ እዩ፣ መብዛሕትኦም ሓበሻ ናይ ጉልበት እዮም ዝሰርሑ። ስለምን መብዛሕትኡ ብቁጽሪ እንድሕር ሪአዮ ከምቲ ኣነ ዝመስለኒ ማለት እዩ፣ ስታቲስቲክ የብለይን፣ ግን መብዛሕትኡ ናይ ጉልበት እዩ ዝሰርሕ። መብዛሕትኡ ሰብ ከኣኒ ዝተወድኦ ሰርቲፊኬት የብሉን ማለት እዩ። ኣውስቢልዱንግ ገለ መለስ ፍሉጥ የብሉን እቲ ናትና ሕብረተሰብ ማለት እዩ። ምናልባት ኣብ ዓዲ ከማን ይህልዎ እዩ፣ ኣብዚ ዓዲ ግን ኣይቀየሮን ወይ ኣይተቐበልዎን። ይህልዎ ኸውን እዩ፣ ግን ኣብዚ ዓዲ መብዛሕትኡ ብዘይ ሰርቲፊኬት እዩ ዝሰርሕ። ሓቀይ ብተመክሮ፣ ብጉልበት፣ ናይ ጉልበት ስራሕ እዩ ዝሰርሕ። ፕላስ ከኣኒ እቲ ናይ ጉልበት ስራሕ ስለ ውሑድ ዝኾነ ገንዘብ፣ ገንዘብ ኣይትረኽበሉን ኢኻ ብብዝሒ። ትምህርቲ እንድሕር ዘይብልካ ኣብዚ ዓዲ ከኣኒ ኩሉ ግዜ እቲ ሰርቲፊኬት ናትካ እዮም ዝርእዩ። ኣውስቢልዱንግ እንድሕር ዘይብልካ ኣውቶማቲክሊ ጎደሎ ገንዘብ እዮም ዝኸፍሉኻ። እሱ እዩ ከዓ ዘሕዝን። በርከቲ ጉልበትካ ያ ትዋፍሮ ኣለኻ፣ ግን እኹል ገንዘብ ኣይእትወልካን ኣሎ። ስለዚ እንታይ ይገብሩ ብዙሓት ደቂ ዓድና እቲኦም ንፉዓት፣ ያ ክስታይ ዝኾኑ፣ ሚኒ ጆብ ይውስኽሉ ማለት እዩ። ናይ ብሓቂ ድልየት ናይ ስራሕን ናይ ምብጋስን ዘለዎም ወይ እቲ ገንዘብ ከዓ ስለ ዘይኣኽሎም ሚኒ ጆብ ከዓ ይውስኽሉ። እዚ ከዓ 520 ኣብ ዓመት፣ ኣብ ወርሒ ክትእቱ ትኽእል ኢኻ። እዚ ከዓ እንታይ ማለት እዩ? 6,240 ከባቢ ማለት እዩ ኣብ ዓመት። ያ 6,240 ይእትዉ ኣለዉ ኣብ ዓመት ማለት እዩ። ምስኡ ከዓኒ እቲ ደሞዝ ናቶም መብዛሕትኡ ግዜ እቲ ዝተሓተ ከባቢ 20,000 ክሳብ 31,200 ንዓመት ማለት እዩ። ኩሉ ሙሉ እዚ ከዓኒ ቀረጽ ከይወሰዱልካ ማለት እዩ። ቀረጽ እንድሕር ወሲዶምልካ ኦፍ ኮርስ ጎደሎ እዩ ማለት እዩ። ኔት ኢንካም ናቶም ብጣዕሚ ጎደሎ ማለት እዩ። ኔት ክንብሎ ንኽእል ኩሉ ሙሉ ኣብ ዓመት ትእትዎ ምስቲ ሚኒ ጆብስኒ ከባቢ 30,000 እዩ፣ ፕላስ ማይነስ ማለት እዩ። እዚ ልክዕ ክፈልጦ ይክእልኒ፣ ናይ ኩላትኩም ነንበይኑ እንድዩ። ብጠቕላላ ክንብሎ ንኽእል ስኒ ውሑድ እዩ፣ ትሕቲ 40,000 ማለት እዩ። ትሕቲ 40,000 እንድሕር ኣብ ዓመት ትእቱ ኮንካ ከዓ ስኒ ነቲ መነባብሮ ናትካ ማእኸላይ መነባብሮ ክትመርሕ እዩ እምበር ካብኡ ንላዕሊ ክትነፍር ወይ ክትሰርሕ ስኒ ከቢድ እዩ። ብ40,000 ስኒ ወላ ሓደ ኣይብፅሓካን እዩ። በቲ ከዓ ስድራ ቤት ኣለዉ ዝሕገዙና፣ ካልእ ውጭት ወፃኢ ብዙሕ ኣለና። ስለዚ ስኒ ውሑድ እዩ እቲ ገንዘብ ስኒ 40,000 ብዙሕ ይመስለና። ምናልባት ኣብ ኣፍሪቃ ኮይና ክንሰምዖ ከለና 40,000 ኦይሮ ኣብ ዓመት ግን ውሑድ እዩ። ምስቲ ገዛ ክራይ ክብሪ ገለመለ ኩሉ ወሳሲኽካ ማለት እዩ። ብጠቕላላ ክንብሎ ንኽእል ከዓኒ እቲ ሚኒሙም ዌጅ ኣብ ሰዓት ክንእትዎ ንኽእል 12 ኦይሮ ብሕጋዊ መገዲ ማለት እዩ። ካብኡ ዝበዝሐ ከዓኒ ገሊኡ ስራሕ 14፣ 13 ወይ ዝያዳ ይህቡኻ፣ ግን ስቲል እኹል ኣይኮነን። በርከ ካብኡ ከዓ ቀረፅ ክወስዱ እዮም። ሕጂ ንኣብነት እዚ 12 ኦይሮ ቀረፅ እንድሕር ኣጉዲልናያ 25 ካብ ሚእቲ ኣጉዲለላ ንኣብነት 9 ኦይሮ ጥራያ ትበፅሕ። 9 ኦይሮ ናበያ ተብፅሓካ ንሰዓት ትሰርሓላ ዘለኻ? ሓደ ፀባ ባኒ፣ ቆፅሊ መፅሊ እንድሕር ገዚእኻ ከማን ድሮ ተወዲኣ ኣላ ማለት እዩ። ሰዓት ስኒ ነቲ ባኒ ነቲ ገለን ትሰርሓሉ ኣለኻ ማለት እዩ። ስለዚ ናትና ሕቶ ሕጂ ብዚ እንታይ እዩ ዘሎ? ከመይ ጌርና እቲ እቶት ናትና ክነብዝሖ ንኽእል? ሕጂ እሱ እየ ከቕርበልኩም ብዝያዳ። እቲ እቶት ናትና ከዓኒ ከመይና ክነብዝሖ ንኽእል? ቀዳማይ ነገር ትሰርሕ እንድሕር ኣለኻ ኣብቲ ሓንቲ ቪድዮ መሰልካ ናይ ስራሕ ኢለ ሓንቲ ካብአን ኣብኡ ከማን ተዛሪበላ ኣለኹ። እሰን ኩላተን ረኣይዎም። ብሕልፊ እዚኦም ትሰርሑ ዘለኹም ኣገዳሲ እየን ኩላተን። 20 ካብ ሚእቲ ክትሓቶም ዝያዳ ኣገዳሲ እዩ። ብሕልፊ ልዕሊ 6 ወርሒ እንድሕር ትሰርሕ ኣለኻ፣ ከማን 3 ወርሒ እንድሕር ሰሪሕኻ እንድሕር 12 ኦይሮ ይኸፍሉኻ ኣለዉ ክሳብ ሕጂ ውሒዱ እየ ዝብል ኣነ። ብጣዕሚ ውሑድ እዩ። ወላ ሓደ ኣይብፅሓካን እዩ። 20 ካብ ሚእቲ ከም ዝውስኹልካ ክትገብር ክትፍትን ኣለካ። 15 ብውሕዱ ከም እቱ ወይ ድማ ዝያዳ 20ን ገለን እንተእቲኻ ዝበለፀ እዩ። ምሕታት ከዓኒ ኣገዳሲ እዩ። በርከ ብዛ ዓዲ ቀልዓለም እንድሕር ጌርካ ሱቕ ኢልካ ሰሪሕካሎም ኣይሓቱኻን እዮም፣ ኣይዝክሩኻን እዮም። ከማን እስኻ ትሰርሓሎም ኣለኻ፣ በቃ በቲ ሕጋዊ መገዲ ከዓኒ እዩ፣ እቲ ሕጊ ዝግባእ ዝብለካ እዮም ዝኸፍሉኻ ዘለዉ። ስለዚ መፅኦም ኣይሓቱኻን እዮም። እንድሕር ፌስት፣ ቀዋሚ ስራሕ ንኩሉ ግዜ እንድሕር ዘይኮነ፣ ፐርማነንት ስራሕ እንድሕር ዘይኮነ፣ ናይ ብፍሪስተት እንድሕር ኮይኑ ናይ ግዛዊ ስራሕ እንድሕር ኮይኑ ከዓ ስራሕ ቀይር። ብርኪ ካልኦት፣ 17 ገለ 18 20 ዝኸፍሉ ከዓ ክንደይ ኣለዉ። ስለዚ ናትካ ውሳነ እዩ። ምስኦም ብ12 ኦይሮ ክትሰርሕ ኣየድልየካን እዩ። ብሕልፊ ፌስት እንድሕር ዘይኮነስ ወላ ሓደ ትኸስረሉ የለን። ፌስት እንድሕር ኮይኑ ከዓኒ፣ ያ ካልእ ጉዳዩ ክትሓስበሉ ኣለካ። እዝን እዝን ካልእ መዓልቲ ከምፅእ እየ፣ ከመይ ጌርካ ክትውስን ከም ዘለካ እዚ ኣብ ካልእ ከየብፅሓና። ሕጂ፣ እንዳሰራሕኻ ከለኻ ግን ኣነ እንታይ ይመርፀልኩም ንኩላትኩም የሕዋተይ፣ ኣብ ክንዲ መሊስኩም ተገዚእኹም ብ520 ጥራይ ሚኒ ጆብ ትሰርሑ፣ እሳቶም ከዓ ብ12 ኦይሮ ጦቕ ዘብልኹም፣ ኣነ፣ ኣዚ ንዓኹም እንታይ ይመርፀልኩም ብዝያዳ፣ ቀስ ኢልኩም ሕሰብሉ። ዝያዳ ኢንፎርሜሽን ከማን ከምፅእ ኣብ ሓደ ቪድዮ ኩሉ ክትገልፆ ከቢድ እዩ። እቲ ሕግታት ካብ ኩሉ ስለ ዘይትፈልጥዎ ማለት እዩ፣ መስለኒ ኣይትፈልጥዎን ኢኹም። እንድሕር እዚስ ንፈልጦ ኢና ኢልኩም ንኸዓነ ካልእ ቪድዮ ኣይቕፅልን እየ ማለት እዩ። እንታይ ምስ መረፅኩልኩም ንዓኹም ንኩላትኩም እቲኦም ሚኒ ጆብ ብሕልፊ ትሰርሑ ወይ ድማ ሚኒ ጆብ ክትሰርሑ ምስ ደለኹም ግን እቲ ሰዓታት ናይ ስራሕኹም ኣየፍቅደልኩምን እዩ። ብርከ ብዙሓት ኣሕዋትና ከዓ ናይ ለይቲ ዶ፣ ሰለስተ ሽፍት ኣለዎም። ናይ ቀትሪ፣ ናይ ምሸት፣ ናይ ንግሆ ወይ ናይ ለይቲ። ስለዚ ቀሊል ኣይኮነን ከማን ሚኒ ጆብ ክተመስርት። ምስቲ ሰዓታት ኩሉ ግዜ እንድሕር ይቀያየር ኮይኑ ካልኣይ ስራሕ መኣስ ኢኻ እሞ ክትሰርሕ ብሕልፊ ናይ ለይቲ ዘለዎም ብጣዕሚ ከቢድ እዩ። እቲ ናይ ለይቲ ቀጻሊ ዘለዎም ከማን ነጥዕና ገለመለ ከማን ብዙሕ ኣይድገፍን እዩ። እንድሕር ተኻኢሉ ስራሕ ምቕያር ብሕልፊ ብዙሕ ዘይከፍሉ 14 ገለ ጥራይ እንድሕር ኮይኑስ እስኻ ትኸስሮ ይበዝሕ ብጥዕናኻን ብገለ ናተይ ርእይቶ እዩ እዚ። ተሓስብሉ ማለት እዩ። ብርከቲ ናይ ለይቲ ንባዕሉ ክንደይ ክስታይ ዝውዳእልካ ኤነርጂን ገለን፣ ድማ ጽቡቕ ኣይኮነን ብሓጺሩ ንጥዕናኻ። ኤኒወይ፣ ስለዚ ኣነ እንታይ ክብል ዝደሊ፣ ናብቲ ክስታይና ክንምለስ ናብቲ ኣርእስቲ፣ እንታይ ክትገብር ትኽእል ንስኻ ማለት እዩ። ሕጂ ክላይን ኡንተርኔመር ሬግሉንግ፣ ክላይን ኡንተርኔመር ሬግሉንግ ማለት ከዓ እንታይ እዩ? መብዛሕትኹም ክትገብርዎ ትኽእሉ ኢኹም። ኣነ ቅድሚ ሕጂ ሓቲተ ነይረ ንጠበቓ፣ ፐርከ ኣነ ከማን ኩሉ ክፈልጦ ስለ ዘይክእል፣ ግን ንብዙሓት ኣሕዋትና ትጠቅም ትኸውን እያ እዚኣ ስለ ዝበልኩ ቅድሚ ሕጂ ቆጸራ ነይርና ናይ ጠበቓ፣ ከምቲ ኣብቲ ካልእ ቪድዮ ዝበልኩኹም፣ ናይ ተቐመጥቲ ጀርመን ትብል ከዓኒ፣ ጸገም ናይ ወረቐት ዘለዎም እቲኣ ቪድዮ እቲኣ ከማን ረኣይዋ፣ ኣብኡታት ከማን ጽቡቕ ሓበሬታታት ኣሎ። ናይ 3 ዓመት ዘለዎ ወረቐት ብሕልፊ እዚ ዝብሎ ሕጂ ክሰርሕ ይኽእል እዩ። እቲኦም ናይ 1 ዓመት ዘለዎም ወረቐት ከዓኒ፣ ክሓቱ ኣለዎም። እንድሕር ኣብዮሞም ከዓኒ፣ ከምዝን ከምዝን መደብ ኣለኒ፣ ብኸምኡስ ናይ 3 ዓመት ወረቐት የድልየኒ እዩ ኢልኩም ከማን ክትሓቱ ትኽእሉ ኢኹም። በርከ እቲ መንግስቲ እንታይ እዩ ዝደሊ? እስኻትኩም ክትሰርሑ እዩ ዝደሊ። ስለዚ ብሰንኪ ነቲኣ ስራሕ ከማን፣ ኦኬ፣ ከምኡ ሓሳብ እንድሕር ኣለካ ክንህበካ ኢና ክብሉኻ ከማን ይኽእሉ እዮም። ስለዚ ኣብ ናቶም ውሳነ እዩ። ኣነ ኣብቲ ውሽጢ ናይ ውልቂ ናትኩም ስለምንታይ ናይ ሓደ ዓመት ዘለኩም ኣይፈልጥን እየ፣ ግን ነናትካ ኬስ ኣሎ። ከቢድ እዩ ከማን ኣብዚ ብጠቕላላ ክዛረብ፣ ስለዚ ክጥንቀቕ ኣለና። ኣነ ከማን ጀነራል ኢንፎርሜሽን እየ ዝህበኩም፣ ሓፈሻዊ ሓበሬታታት። ሕጂ እቲኦም ናይ 3 ዓመት ዘለዎም ወረቐት ግን ብዘይ ጸገም ክጅምሩ ይኽእሉ እዮም። እቲኦም ካልኦት ከዓኒ ይሕተቱ፣ እንድሕር ገለ ጸገም ኣሎ ከዓኒ ሕቶ ኣለኩም ናይ ከምኡ ከዓ ጸሓፉለይ፣ ጠበቓ ዲና ገለ ክንሓትት ንኽእል ኢና። ብዙሓት እንድሕር ኮይንኩም ንሓደ ገለ ከቢድ እዩ። ኤኒወይ፣ እንታይ እዩ ድማ፣ ናይ ግድን ከምኡ እንድሕር ጌርካ ከዓኒ እዚ ክላይንኡንተርኔመርሬግሉንግ ናይ ግድን ከዓኒ እዚ ሽቶየርኤርክሌሩንግ ናይ መወዳእታ ኣብ ዓመት ክትቕርቦ ዘለካ ክትጽሕፍ ኣለካ ማለት እዩ። ሽቶየርኤርክሌሩንግ ናይ ግድን ክትገብር ኣለካ። እዚ ከዓ ኣገዳሲ እዩ። ከም ድሌትካ ኣይኮነን ማለት እዩ። እስኻ ሓደ ስራሕ ጥራይ እንድሕር ኣለካ፣ ካልእ እቶት እንድሕር ዘይብልካ፣ ሽቶየርኤርክሌሩንግ ናይ ግድን ኣይኮነን። ኣብዚኣ ግን ኣገዳሲት እያ፣ ክትገብርዋ ኣለኩም። እዚኣ ክላይንኡንተርኔመርሬግሉንግ እንድሕር ክጅምራ እየ ትብሉ ኮይንኩም፣ ዝኾነ ሰብ 3 ዓመት ዘለዎ ወረቐት ከዓ ክጅምሮ ይኽእል እዩ። እቲ ናትኩም ኩንትራት ከዓኒ ክትፍትሽዎ ኣለኩም። ይፍቀደልኩም ድዩ ኣይፍቀደልኩምን ኣብቲ ስራሕ ዘለኹሞ። ስለምንታይ እንድሕር ኢልኩምን፣ እዚ ከዓኒ ኖርማል ድላይካ ክትሰርሕ ትኽእል ኢኻ። ኣብ ጀርመን ናጽነት ኣሎ። በቃ ማለት ማንም ሰብ እዚ ስራሕ፣ እዚ እቲ ስራሕ ክብለካ ኣይክእልን እዩ። ግን እቲኦም ስራሕ ዘስርሑኹም መብዛሕትኡ ግዜ ሙሉእ ጉልበትኩም እዮም ዝደልዩ። ብሕልፊ ናይ ለይትን ናይ ገለን እንድሕር ኣለኩም ብዙሕ ደስ ኣይብሎምን እዩ፣ ካልኣይ ስራሕ እንድሕር ወሲኽኩምሉ። ስለምንታይ እንድሕር ኢልኩም፣ እዚ ከዓኒ ክርዳእካ ክእል እዩ። ደኺምካ ክትመጽእ ኣብቲ ስራሕ ኣይደልዩኻን እዮም። እዚ ዝኾነ ይርዳእካ፣ ርዱእ ነገር እዩ። ፊት ኮይንካ ሙሉእ ሓይልኻ ሒዝካሎም ክትመጽእ፣ ባኮታት ሓፍ ክተብለሎም እዮም ዝደልዩ። ተረዲኻኒ? ስለዚ እቲ ኩንትራት ናትኩም ወሳኒ እዩ። ስለዚ ኩሉ ግዜ እዚ ዝብሎ ኣብዚ ብጌጋ ከይትርድኡኒ ይፈርሕ እየ ኣነ፣ ማለት ገለ ከይርስዕ ከማን፣ እቲ ኩንትራት ናትኩም ፈትሽዎ እንታይ እዩ ዝብል ዘሎ። ግን ስቲል ክትዛረብዎም ትኽእል ኢኹም። ከምዝን ከምዝን መደብ ኣለኒ፣ ወይ እቲ ሰዓታት ተጉድልዎ። እንድሕር ጽቡቕ ካልእ ናትኩም ክላይንኡንተርኔመርሬግሉንግ ረኺብኩም ተጉድልዎ። ጎደሎ ሓንቲ፣ ኣብ ክንዲ ሓሙሽተ መዓልቲ ኣርባዕተ መዓልቲ ትሰርሑ። ብዙሕ፣ ኩሉ ይከኣል እዩ። እሳቶም ከማን ይደልዩኻ እኳ እዮም፣ ግን ዝያዳ እቶት እንድሕር ኣለዎ ብሕልፊ እቲ ክላይንኡንተርኔመርሬግሉንግ ንሰዓት ዝበልክዎ ብዝያዳ ክርዳእኩም እንድየ ብዚ። ሕጂ ከምኡ ከዓኒ ወይ ድማ እንታይ ኣሎ ከዓኒ፣ እቲ ኩንትራት ናትካ ንኣብነት እስኻ ከም ሃውስማይስተር ትሰርሕ። ሃውስማይስተር ኣይፈልጥን እየ ብጀርመን፣ ግን ብትግርኛ ከምዚ ንኣብነት ሓደ ዓቢ ፓላሶ ትኣልይዎ ምስቲ ናትካ ስራሕ ዝህበካ፣ እቲ ጃርዲን ትቆርጾ ወይ ትዕርዮ ወይ ልቺ እንድሕር ተባላሽዩ ኣብቲ ፓላሶ ትዕርዮ፣ እሱኢታት ናትካ ስራሕ ማለት እዩ። ሕጂ እስኻ ኣብ ውሱን ሴክተር ትሰርሕ ኣለኻ። ሕጂ እንድሕር እስኻ ግን ከዓኒ ኣብቲ ናትካ ክላይንኡንተርኔመርሬግሉንግ ከምኡ ዓይነት ስራሕ ደሊኻ፣ እቲ ሰብኣይ ዘስራሓካ ዘሎ ደስ ኣይብሎን እዩ። ስለምንታይ? ውድድር ምስኡ ኣለኻ። ተረዲኻኒ? ውድድር ኣለኻ ማለት እዩ። ኣብ ሓደ ከተማ ብሕልፊ እንድሕር ኮይኑስኒ፣ እቲ ፓላሶስ እሱ እዩ ክሰርሖ ዝደሊ እምበር፣ እስኻ ንበይንኻ ካልእ ቢዝነስ ከምኡ ኣንጻሩ ክተውጽእ ኣይደልን እዩ። ሕጂ ብኸምኡ ኣብ ገሊኡ ኩንትራት እንታይ ኣሎ? ኣብ ሓደ ሴክተር እንድሕር ትሰርሕ ኮንካ፣ በርከ እሱ እዩ ዝምህረካ ከዓ ዘሎ። እቲ ንዓኻ ዝምህረካ ዘሎ፣ ዘርእየካ ዘሎ ሜላታት እንታይ ከም ዝግበር ኣብ ካልእ ክትጥቀመሉ ከዓ ኣይደልን እዩ። ምስኡ እንዳሰራሕኻ ብሕልፊ ደሓር ክትገብሮ ትኽእል ኢኻ። ኣብ ገሊኡ ኩንትራታት ከማን 2 ዓመት ድዩ ክሳብ 5 ዓመት ካባይ ስራሕ ምስ ወፀ ኣብዚ ከምዚ ሴክተር ክኣቱ ኣይፍቀደልን እዩ ዝብል ኣሎ። ሓቂ ሓይሽ ኣይመስለንን ኣብ ናትኩም ከምኡ ዘሎ። ኣብ ውሱን ሰባት እዮም ዝገብሩ፣ ብሕልፊ ናይ ትምህርቲ ናይ ገለ እንድሕር ኮይኑ፣ እዚ ትምህርቲ ዘድልዮ ስራሕ እንድሕር ኣሎ እዩ ከምኡ ዝያዳ ዘሎ ከምዚ ዝርከብ። ግን ክነግረኩም ኣለኒ፣ በርከ ኣብ ዘይ ክስታይ ከዓ ከየትወኩም ጽቡቅ ጌርኩም ፈትሹ። ኣብ ስራሕ እንታይ ኣሎ፣ ይፍቀደለይ ድዩ ኣብ ካልእ ክሰርሕ፣ ኣብኡ ኣሎ። ኩሉ ግዜ ኣብቲ ኩንትራት ናትኩም ፈትሽዎ። ፈትሽዎ እሱ ማለት እዩ። እንድሕር ሕቶ ከምኡ ኣለኩም ከማን ክትጽሕፉለይ ትኽእሉ ኢኹም ኣብቲ ኮመንት ሴክሽን ብውሽጢ። ኖ፣ ኖ፣ ብርክን በብሓደ ከማኽር ኣይክእልን እየ ከምዚ ዝብለኩም ዘለኹ። ባንክ፣ ወይ ድማ ኣብ ባንክ ትሰርሕ ኣለኻ ንኣብነት ንበሎ፣ ያ ጽቡቕ ስራሕ ኣለካ፣ ኣብ ባንክ ትሰርሕ ኣለኻ፣ ግን ተወሳኺ ከዓ ካልእ ስራሕ ደሊኻ ኣለኻ፣ ብዝበለጸ ንሰዓት ክፍሊት፣ ኮንሳልተንስ ገለ መለ ገለ ትደሊ ኣለኻ፣ ወይ ድማ፣ ኖ፣ ይቕሬታ፣ ኣብ ባንክ ትሰርሕ ኣለኻ፣ እዚ እባ ኣብ ባንክ ትሰርሕ ኣለኻ ምሽ፣ ሽዑኡ እቲ፣ ኦኬ፣ እቲ ኮንሳልተንስ ሕጂ ንኣብነት ኣብ the same sector እንድሕር ኮይኑ ከማን ኣየፍቅዱልካን እዮም። ንኣብነት ኣብ ባንክ እንድሕር ኣለኻ፣ እዚ ርግጸኛ ይፈልጦ እየ። ወይ ድማ ኣብ ባንክ እንዳሰራሕኻ ከዓኒ ኣኽ ናተይ ቲክቶክ ዘይከፍት፣ ከም ጓል ሕጂ ባንክ ትሰርሕ ኣለኻ፣ ቲክቶክ ዘይከፍት ኣብኡ ክስዕስዕ፣ ናይ ባህላዊ ሳዕስዒት ወይ ናይ ማይክል ጃክሰን ሳዕስዒት ክስዕስዕ እንድሕር ኢልካ ኣይፍቅዱልካን እዮም። ስለምንታይ? ሪፕሬዘንታቲቭ ናይቲ ገዛ ኢኻ ንስኻ። ኣብኡ ኣብ ዘይከውን ስራሕ ክትዋፈር ወይ ብዘይከውን ክዳውንቲ ክትሰርሕ ማለት ስራሕ እንድዩ ናይ ቲክቶክ ከማን ንባዕሉ። ኣብኡ ክትስዕስዕ ከለኻ ጽቡቕ ክዳን ይኹን ሽፉን ክዳን ይኹን ኣብ ከምኡ ደረጃ ግን ክሪኡኻ ኣይደልዩን እዮም፣ ኣይፍቅዱልካን እዮም። እንተ ከይነገርካዮም ሰሪሕኻ ከማን ከውፁኻ ይፍቀደሎም እዩ። ፐርከ እስኻ ናይ ባንክ ሰራሕተኛ ኮንካ ነቲ ካልእ ሰብ ካልእ ስእሊ ካልእ ማለት ሪፕሬዘንታቲቭ ናይቲ ገዛ ኢኻ፣ ናይቲ ገዛ እንታይ ዝበሃል፣ ያ ኤምባሳደር ናይቲ ገዛ ኢኻ ማለት እዩ። ናይቲኦም ገዛ ናይቲኦም ትካል ዘስርሑኻ ዘለዉ እንድሕር ኣብ ቲክቶክ ኣብ ገለ እንዳሳዕሳዕኻ ሪኦምኻ ምስ ክዳን ድዩ ብዘይ ክዳን መውፅኢ ምኽንያት እዩ። ወይ ኣብ ዲስኮ ኣብ ባር እንድሕር ከም ካልኣይ ስራሕ ክጅምር እየ እሞ እንዳ ሓወይ ባር ኣለዎ እሞኒ ኣብኡ ክሰርሕ እንድሕር ኢልካ ከይነገርካዮም በቃ ከውፁኻ ይፍቀደሎም እዩ። ስለዚ እዚኢታት ኮንትራት ንፈትሾ። ኣነ ብጠቕላላ ኩሉ ትምህርቲ እዩ ንዓኹም መስለኒ። እዚኢታት ክነግረኩም ከለኹ ምናልባት ንዓኹም ሕጂ ኣይምልከትን እዩ፣ ግን ኣገዳሲ ይብሎ። ከምኡ ኬስስ ከዓ ስለ ዝፈልጥ ብኸምኡ እየ ከማን እዚ ዝብል ዘለኹ። ኤኒወይ፣ ሕጂ እቲ ክላይንኡንተርኔመርሬግሉንግ ከምዚ ዝበልኩኹም ከዓኒ ኩሉ ግዜ ንኣብነት እስኻ ደሞዝ 20,000 እንድሕር ትእቱ ኮንካ ንበሎ፣ ውሑድ ማለት እንድዩ፣ ኣብ ዓመት 20,000፣ እቲ ክላይንኡንተርኔመርሬግሉንግ ግን 22,000 እዩ ብሕጊ ዝፍቀደልካ። እዚ ከዓነ ኣይከውን እዩ። ከምኡ ክሳብ 22,000 እንድሕር ትእቱ ኮንካ በቲ ክላይንኡንተርኔመርሬግሉንግ እቲ ናትካ ኖርማል ሜይን ጆብ፣ እቲ ቀንዲ ስራሕኻ ትሕቲኡ ክኸውን ኣይፍቀደሉን እዩ። ስለዚ ናይ ግድን 23፣ 24፣ 25 ዝያዳ ክኸውን ኣለዎ ካብ 22,000። እዚ ከዓ ኣገዳሲ እዩ። ፕርከ እቲ ኣድቫንቴጅ ዘለካ በቲ ክላይንኡንተርኔመርሬግሉንግ፣ እቲ ኣድቫንቴጅ ክነግረኩም እንዲ ኣብ ካልእ ቪድዮ፣ እዚኣ ቪድዮ ክትነውሓና እያ ሕጂ፣ ሶሪ፣ ክመቓቕሎ ኣለኒ፣ እቲ ሰብ ስኖ ኣይሰምዖን እዩ። ክሳብ መወዳእታ ክትሰምዕዋ ከማን ተስፋ ይገብር። ሕጂ ከማን ድሮ ነዊሓ ኣላ። 22,000 ልዕሊኡ እንድሕር ኮይኑ እቲ ኣድቫንቴጅ የብልካን ማለት እዩ። ስለዚ ብሕልፊ እቲኣ ቀዳመይቲ ዓመት 22,000 ጥራይ ክኸውን ኣሎ። እቲኣ ካልኣይቲ ዓመት ከዓኒ ከምኡ ኩሉ ግዜ ልዕሊ እቲ ትሕቲ ደሞዝካ ክኸውን ኣለዎ። ኣብ ካልኣይ ዓመት ምሽ 50,000 እዩ ዝፍቀደልካ፣ ሽዑ ከማን ትሕቲ ደሞዝካ ክኸውን፣ ልዕሊ፣ ትሕቲ ደሞዝካ፣ ትሕቲ ደሞዝካ ክኸውን ኣለዎ። ሶሪ፣ ያ፣ ትሕቲ ደሞዝካ ክኸውን ኣለዎ። ሶ ሕጂ እንታይ ማለት እዩ እዚ ንዓኹም? ቀዳማይ ነገር ክላይንኡንተርኔመርሬግሉንግ ድላይካ እስኻ ኢኻ ትውስን ክንደይ ንሰዓት ከም ትወሃብ። እዚኣ እያ ደስ ትብለኒ ንዓይ፣ ንዓኹም ማለት እዩ። እስኻ ኢኻ ትውስን፣ እቲ ሰብ ዘስርሓካ ዘይኮነስ እስኻ ኣነ ንሰዓት 15፣ 20፣ 25 ወይ ዝያዳ እየ ዝደሊ ኢልካ ባዕልኻ ኣንግቦ ትሰደሎም ወይ ትሓቶም ወይ ወትኤቨር፣ በብዓይነቱ መገዲ እዩ ዘሎ፣ ወይ ድማ ከምኡ ኢልካ ተውፅእ ማለት እዩ። ከምዚ ኣንሳይገ ሕጂ እንታይ ማለት እዩ? ንኣብነት እንታይ ክትገብሩ ትኽእሉ ንስኻትኩም? ኣብ ካልእ ቪድዮ ክቕፅል እንድየ፣ እዚ ነዊሑ ድሮ፣ ግን እዚኣ ክውዳእ ክፍትን እየ፣ በርከ ክቆራርፆ ካብዚ ንላዕሊ ከዓ ከቢድ እዩ። ንኣብነት ሃውስማይስተር ኮንካ ክትሰርሕ ትኽእል ኢኻ። ንኣብነት እቲ ጓሓፍ፣ ኣርባዕተ ዓይነት ጓሓፍ ኣሎ ብዛ ዓዲ። ንኣብነት እዚ ጥልቂ ጓሓፍ፣ ናይ ፓፒየ፣ ናይ ወረቐት፣ ናይ ሕውስዋስ፣ ናይ ፕላስቲክ ንበይኑ ኣሎ ምሽ ዶ? ሕጂ ነናቱ መዓልቲ ኣለዎ ክተውፅኦ ዘለካ። ንኣብነት ያ፣ እሱ ሕጂ ኣነ እየ ዝገብሮ ናይዚ ፓላሶ እንድሕር ኢልካ 50 ኦይሮ ንወርሒ ወይ 60 ወይ 70 ከከም ናትካ ዝመስለካ ዘድልየካ ግዜ ካባኻ ጥቓ ገዛኻ ብሕልፊ እንድሕር ኮይኑስ ቀሊል እዩ። ንወርሓዊ ክንደይ ከም ትደሊ ትነግሮም፣ ሽዑ ትሰማምዖም፣ ናትካ ውዕል ትገብር፣ በቃ ናትካ ውዕል ትገብር። ወይ ድማ ኖ ኖ፣ ኣነስ ጓሓፍ ጥራይ ኣይኮንኩን ዘውፃልኩም፣ ኣነ ከማን እቲ ኣስካላ ክውልውሎ እየ፣ እቲ ጃርዲን ክዕርዮ እየ፣ ኩሉ ክእለት ኣለኒ፣ ኤሌክትሪክ እንድሕር ተባላሹ ባዕለይ ክዕርዮ እየ፣ ተመክሮ ኣለኒ፣ እዚ ላምፕ ክትቕይሮ ኣነ ከማን ይኽእሎ እየ ንባዕለይ፣ ማለት ዝኾነ ሰብ ይኽእሎ እዩ። ሓድሽ ላምፕ እንድሕር ክትእቱ ኮንካ እቲ ካልእ ኤሌክትሪክ ገለ እኳ ከቢድ ይኸውን፣ ሓደገኛ ከዓ ይኸውን፣ ኣይፍቀድን እዩ ከማን። ግን እቲ ቀሊል ንኣሽቱ ነገራት ግን ባዕለይ ክገብረልኩም እየ ኢልካ ኮንትራት ተውፅእ ማለት እዩ። ሊስታ ይሰዱልካ እንታይ እንታይ ከም ዝደልዩ ንሳቶም፣ እስኻ ከዓ ክእለትካ ትነግሮም ማለት እዩ። ሽዑኡ ዓቢ ፓላሶ እንድሕር ኮይኑ 400፣ 500፣ 600 ኮንትራት ተኣቱ ምስኦም በቃ። ሽዑ እስኻ ከዓ ቀዳም ቀዳም ድዩ ከከም ውዕልኩም፣ እቲ ፍኒስትራታት ንኣብነት ናይቲ ፓላሶ ኣብ 6 ወርሒ ሓደ ግዜ ወይ ኣብ 3 ወርሒ ሓደ ግዜ ነናትካ ውዕል ኣለካ። እዝን እዝን ክብል ኣይክእልኒ፣ በብዓይነቱ ውዕል ኣሎ። ናይ ከምዚ ዝያዳ ኢንፎርሜሽን ድሕር ደሊኹም ኣብ ታሕቲ ጸሓፉለይ። ብርካ ኣነ እንታይ እንታይ ዘድልየኩም ብዝያዳ ስለ ዘይፈልጥ ስቕ ኢለ ያ ዲቴይልስ ከዓ ክነግር ኣገዳሲ ኣይኮነን ኣብዚ መስለኒ። ብጠቕላላ ግን እዚኣ ጽብቕቲ ይብላ። በርከ እስኻ ከማን እንድሕር ኣብ ሕጂ ዕርፍቲ ኣለኻ፣ ዕርፍቲ እንድሕር ኣለኻ ሓውኻ ድዩ ሓፍትኻ ድዩ ክትሰርሖ ይኽእል እዩ። እዚ ናትኩም ውስስን እዩ፣ ምስምማዕ እዩ። ንዕኦም ከዓ ከምኡ ትነግሮም። በርከ ካልእ ሰብ እንድሕር ኣብቲ ኣስካላ ጸኒሑ ከዓ ከይስንብዱ እቲኦም ሰባት ከዓ ኣብዚ ዓዲ ትፈልጥዎም ኢኹም፣ ፈራሓት እዮም ወይ ድማ ዝኾነ እዮም ዝመራመሩ። ምንዳእኒ ካልእ ሰብ ኣብዚ ስካላና ዝውልውሎ ዘለዉ ኢሎም ከዓ ናብቲኦም ፈቫልቱንግ ናብቲኦም ዘመሓዳድርዎ እቲ ገዛ ከይድውሉ። መቸም እዚኢታት ብዝያዳ ደሓን ክንዛረበሉ ንኽእል ኢና። እዚ ከም ሓሳብ እየ ክህበኩም፣ ኣይድያ እየ ዝህበኩም ዘለኹ ኣነ። ከምኡ ከዓኒ ግን ኣገዳሲ ዝብላ ከዓኒ ሓንቲ ነገር ክትጥንቀቁ ዘለኩም፣ ሙሉእ ስራሕ እንድሕር ኣለኩም፣ እዚ ከምዚ ስራሕ መወሰኽታ እንድሕር ኣለኩም፣ ኣብቲ ቀንዲ ስራሕኩም ሓሚመ እንድሕር ኢልኩሞም ከዓ እዚኣ በጃኹም ተጠንቀቁ። ኣብኡ ሓሚመ ኢልኩም ኣብቲ ካልእ ክትሰርሑ ኣይፍቀደልኩም እዩ። ብርከ ኣብ ከምኡ እንድሕር ተረኺብኩም ከዓ ዓቢ ገበን እዩ። ብርከ ኣብቲ ቀንዲ ስራሕኻ ሓሚመ ኢልካ ተፅሕፍ 4 ሰሙን ወይ ጎደሎ ወይ ዝያዳ፣ ኣብቲ ከዓ ቀፃሊ እንድሕር ትሰርሕ ኮንካ በቃ ክስታይ ኢኻ ማለት እዩ። ዓቢ ገበን እዩ፣ ስርቂ ማለት እዩ እዚ። ብርከ ሓሚምካ ኣለኻ፣ ከመይ ጌርካ እሞ ደኣ ኣስካላ ትውልውል ኣለኻ? ኣይከውን እዩ፣ ገበን እዩ፣ ክኸሰካ ክእል እቲ ዘስርሓካ፣ ኣይግባኣካን እዩ ከዓ እቲ ደሞዝካ። ክንደይ ጠንቂ ከምፀልካ ክእል እዩ። ብሓፂሩ እዚኢታት ምጥንቃቕ ይሓይሽ። በርካ ኣብ ከምዚኢታት ከማን ብዘይ ምፍላጥ ክንደይ ሓበሻ ይጋገዩ እዮም። ብዙሕ ርእየ ኣለኹ ኣነ ሓቂ ሓይሽ፣ ሓሚመ ኢልካ ናብ ካልእ ምግያሽ ገለ ኣይፍቀድን እዩ እዚኢታት ኩሉ። እዚ ከዓ ኖርማል ኮመን ሴንስ እዩ። ኣይርድኣንን እዩ ከማን ስለምንታይ ከምኡ ከም ዝገብሩ ኣይድግፎን እዩ ኣነ ንባዕለይ። ብናትኩም ከዓ ሕሰብዎ። እስኻ ትካል ኣለካ እሞ ሰብ እንዳሰርሐ ሓሚመ እንድሕር ኢልካ ቀፃሊ ከፊልካዮስ እንድሕር እቲ ዝሓመመሉ ግዜ ሓሚመ ኢሉ ግን ናብ ካልእ ገሹስ ከመይ ጌርካ ትቕበሎ? ብሕልፊ ወፃኢ ገለ ብኣየር ገለስ እንድዒ። ኤኒወይ እዚኢታት ስለ ዘሎ ብሓበሻ ጥራይ ከዓ የለን፣ ኣብ ጀርመን ከማን ይህልው እዩ። ግን ንማለት እየ ከምዚኢታት ክንጥንቀቕ ኣለና። በጃኹም ኣብቲ ሕግስ ነኽብሮ፣ ነኽብሮ፣ ንዓና ከዓ ክብረትና ይሕለው ከምኡ ማለት እዩ። ብርከ እቲ ፀገም ዘሎ ከዓኒ እቲ ዝቐፅዑኻ ብከምዚኢታት ብጣዕሚ ከቢድ እዩ፣ ቀሊል ኣይኮነን። ብኸምኡ እዮም ከማን ጀርመን ሕጂ ጸሊም ከስርሑ ገለ ብጣዕሚ እዮም ዝፈርሑ። ስለምንታይ? በቲ ሓደ ሬሽኑንግ እዮም ዝደልዩ። እቲ ሬሽኑንግ ናቶም ከዓ ከቕርብዎ ክእሉ እዮም። እቲ ውሕስና ከዓ ኣለዎም። ሕጂ ንኣብነት ኣብ ገዝኦም እንድሕር ትሰርሕ ኣለኻ፣ እንድሕር ገለ ገበን ጌርካ ኣብቲ ገዛ ሓደ ክብሉ ይክእሉን እዮም። ስለምንታይ? ድሮ ጸሊም እዮም ዘስርሑ ዘለዉ። ንኣብነት እየ ዝብል ዘለኹ። ውሕስና የብልካን። ኩሉ ግዜ ንዓኻ ከማን እቲ ሰብ እንድሕር ገንዘብካ ከሊእካ ውሕስና የብልካን፣ ክትከሶ ኣይትኽእልን ኢኻ። ስለዚስ ክብረት እዩ እቲ ሕጊ ንባዕሉ፣ ኣነ ዝብሎ ማለት እዩ፣ ብናተይ ዓይኒ። ኣብ ከምኡ ከም ናይ ጀርመን እዩ ኣተሓሳስባይ፣ ሶሪ። ያ፣ ከምኡ እዩ። ሕጂ ካልእ ኸ እንታይ ክትገብር ትኽእል? ንኣብነት ገዛ ክቕይሩ ከለዉ ሰባት ዓባይ ማኪና እንድሕር ኣላካትካ፣ ከምኡ ከማን ኣንገቦት ክትገብር ትኽእል ኢኻ። ኣነን ምስ ኣሕዋተይ፣ ኣዕሩኽተይ፣ ወትኤቨር፣ ገዛኹም ክትቅይሩ ከለኹም ኣነ ኣለኹኹም ኢልካ ሬሽኑንግ ትሰደሎም ማለት እዩ። ኩሉ ግዜ ሬሽኑንግ የድልየካ ማለት እዩ። ወይ ድማ ማኪና የብለይን፣ ግን ጉልበተይ ኣሎ። ጉልበተይ ንሰዓት 20 ቅርሺ፣ 25 ቅርሺ፣ 12 ቅርሺ ረስዕዎ። ኣብ ከምዚኢታት ኩሉ ግዜ እቲ ናትካ ዋጋ እስኻ ኢኻ ትውስኖ። በርከ ሕቖኻን ገለን ክትጉዳእ ኣለኻ ማለት እዩ። ማለት ቀሊል ስራሕ ከዓ ኣይኮነን። ብ12 ቅርሺ እንድሕር እዚኦም ካምፓኒታት ኣስሪሖምኹም ስኒ ዝግባኣኩም ማለት ልዕሊኡ እዩ ዝግባኣኩም ብናተይ ርእይቶ። ብሕልፊ ከቢድ እንድሕር ኮይኑስ ወላ ሓደ 12 ቅርሺስ ወላ ሓደ ክስቲ ትርጉም የብሉን። ምዚ ክብሪ ብኻብ ኩሉ። ከምኡ ከዓ ከልቢ እንድሕር ትፈትዉ ኮይንኩም፣ እዚ ከዓ ብዙሓት ኣኻልብ እንድዮም ዘለዉ፣ ዳርጋ ክንዲ ሰብ እዩ ኣኻልብ። ገሊኦም ገዛ ክልተ ሰለስተ ከልቢ ዘለዎም ኣለዉ። ስለዚ ብዙሓት ሰባት ይሽገሩ፣ ብሕልፊ ግዜ ዘይብሎም ግዜ ወይ እንድዒ ብዙሕ ግዜ ኣሎ ወይ ሓሚሞምሉ ዘለዉ ግዜ ነቲ ከልቢ ግን ከውፅዎ ኣለዎም ካብ ገዛ። ኣብኡ ከዓ ብጣዕሚ ፅቡቅ ገንዘብ እዩ ዘሎ። ብሕልፊ ሃብታማት ገለ እንድሕር ኮይኖም ብዘይ ስክፍታ ን45 ደቂቕ 15 እየ ዝደሊ ትብሎም። ንኣብነት እየ ዝብለካ ዘለኹ። እዚ ግን ከመይ ጌርኩም እዚ ስራሕ ትረኽብዎ፣ ከምዚ ዓይነት ስራሕ እንድሕር ትግደስሉ ኮይንኩም ብዝያዳ ኣነ ከዓ ኢንፎርሜሽን ክህበኩም ደስ ይብለኒ። እስኻ ኢኻ እቲ ናትካ ዋጋ ትውንኖ። ብኸምኡ እየ ዝፈትዋ እዚኣ። ትሕቲ ሰብ ኣይኮንካን ከዓ ትሰርሕ፣ ባዕልኻ ኢኻ እዚኣን እዚኣን ስራሕ ይኽእላ እየ እሞ ክሰርሓ እየ ትብል። ከምኡ ከዓ ኣብ ገዛ እንዳ ሃብታማት ድዩ ወይ ኖርማል ሰባት ከዓኒ ኣብ ሃውስሃልት ክትሰርሕ ትኽእል ኢኻ። ፍኒስትራ ዲኻ ትውልውሎ ወይ ድማ እቲ ጃርዲን ዲኻ ትዕርየሎም ወይ ድማ መግቢ ዲኻ ትሰርሓሎም። ጓል ከማን ማለት ጓል እንድሕር ኮይና መግቢ ትሰርሓሎም ድላይኩም ማለት እዩ። ነናትካ ውዕል ክትገብር ትኽእል ኢኻ። እሳቶም ከዓ እቲ ሬሽኑንግ እንድሕር ሰዲድካሎም ካብቲ ናቶም ቀረፅ ዝኸፈልዎም የጉድሉሎም ማለት እዩ። ስለዚ እዚኣ ንኹላትካ ጥዕምቲ ፅብቕቲ እያ። እስኻ ኣይትጉዳእን ኢኻ፣ ዝያዳ ትሓትት ኣለኻ። እሳቶም ከዓ እቲ ሬሽኑንግ እንድሕር ረኺቦም ካባኻ እቲ ሬሽኑን ከማን ከመይ ከም ትፅሕፍዎ ገለ መለ ኩሉ ክነግረኩም ክእል እየ። ቀሊል እዩ፣ ከቢድ ኣይኮነን። ኩሉ ከዓ ከቢድ ኣይትውሰድዎ። ሓደ ግዜ ጥራይ ሓንሳብ ሰብ ከርእየኩም ኣለዎ። ስለዚ ኣሸጋሪ ኣይመስለንን እዩ። በቃ እዚ ኢታት እዩ ኣገዳሲ ዝብሎ። ንሕጂ እዚ ሊንክ ክሓድገልኩም እየ። እቲኦም ጀርመን ፅቡቅ ትፅሕፉ ትዛረቡ ከዓ እቲኣ ሊንክ ኩሉ ብሕጂ ቪድዮታት ዘምፅኦ ከማን ኣብኡ ኢንፎርሜሽን ትረኽቡ ኢኹም። ስለምንታይ ኣነ እቲ ቪድዮታት ከይነውሕ ኢለ ይሕፂረ የብፅሖ፣ ግን እቲ ኢንፎርሜሽን ግን ጎደሎ የምፅእ ኣለኹ ማለት እዩ። እቲ ናትኩም ሕቶታት ከዓ እዩ ኣገዳሲ። ብሕጂ ዘሎ ከዓ ነቲኦም ናቶም ውልቃዊ ቢዝነስ ክገብሩ ዝደለዩ ናቶም ከማን ከምፅአ ደስ እንዳበለኒ ማለት እዩ። ግን ኣብዚኣ እዋን እዚኣ፣ እዚኣ ተኣኽለና። ኣብ ክንዲ እዚኣ ከዓኒ እቲኦም ቢዝነስ ሓሲቦም ዘለዉ ንናቶም ክገብሩ ከማን፣ ክትጠቕሞም ትኽእል እያ። በርከ ብኸምዚ ክትጅምር ትኽእል ኢኻ። እቲ ፅቡቅ ዘሎ ናይ ክላይን ኡንተርኔማ ሬግሉን ከዓ እቲ ደስ ዝብለኒ ንዓይ ናተይ ሓሳብ እንድሕር ብጣዕሚ ነፊዕኹም ብኸምኡ ምሽ ትጅምሩ፣ ሽዑ እቲ ስራሕ ቀዲ ስራሕኩም እንዳጉደልኩሞ እንዳመፃኹም እቲ ሓደ እንዳዓበኹሞ ክተምፅዎ ትኽእሉ ኢኹም። ባዕልኹም ዋጋኹም ባዕልኹም ትውንኑ። ሰብ ኣይኮነን ዘስራሓኩም፣ ሰብ ከዓ ኣይኮነን ዝውንነኩም ማለት እዩ። ብኸምኡ እዚኣ ሓሳብ፣ ክህበኩም ይደሊ። ሪስክ ከዓ የብልኩምን ማለት እስ በቲ ደሞዝ ካለካ ፌስ በቲ ከዓኒ እንዳዓበኻ እንዳበለፀ ትረክብ። በርከ እቲ ናትካ፣ እንታይ ዝበሃል፣ ያ ጉልበትካ፣ ከም በቲ ዝግባኣካ፣ ክስታይ ተዋፍሮ ኣለኻ ማለት እዩ። ብሓፂሩ እቲ ናይ ጉልበት ስራሕ ስለ ዝኾነ ሕራይ። በቃ ናትኩም፣ ዕዮ ገዛ ከዓ ሕጂ እንታያ፣ ዕዮ ገዛ ክህበኩም እየ ሎሚ። ሓሳባት፣ እስከ፣ ፀሓፉለይ። እንታይ ከ ካልእ እዚ ኣነ ብዙሕ ነጊረኩም ሕጂ መወዳእታ ምሽ፣ እንታይ ክትገብር ከም ትኽእል፣ እንታይ ዓይነት ስራሕ ደስ ምስ በለካ፣ እንታይ ክእለት ከ ኣለካ ኣብቲ ኮመንት ፀሓፉለይ። ሽዑኡ ብዝያዳ ናይቲኤን ብብዙሓት ዝፀሓፍኩምለይ ክምልሰን ክፍትን እየ። ሆምወርክ፣ ናትኩም ዕዮ ገዛ ሎሚ እንታይ ዓይነት፣ ስራሕ ደስ ምስ በለካ፣ እንታይ እዩ ናትካ ተህቦ መንፋዕቲ ወይ ክእለት ተመክሮ ዘለካ፣ ይከኣል ድዩ በዚ ክላይን ኡንተርኔማ ሬግሉንግ ዝብሎ ዘለኹ? ኣይከኣልን። ሽዑ ካልእ መዓልቲ ዲስካስ ትገብሮ ወይ ቪድዮ የምፃልኩም ወይ ኦንላይን ንዛረበሉ። ግን እዚኣ ፀሓፉለይ ኣብ ኮመንት እንታይ ትደሊ። ከምኡ ከዓኒ ኣብ ናይ ዘቢብ ሓፍትና ዘቢብ መሓሪ በጃኹም ሳብስክራይብ ግበሩላ፣ ፋላ ቲቪ ሳብስክራይብ ግበሩሉ። ካልኦት ሊንክ ፋላ ቲቪ ከማን ሓድሽ እዩ፣ ቀሪብ እዩ 1000 ከብፅሓ፣ ግን ቀልጢፍኩም ሳብስክራይብ ግበሩሉ። ኣብ ቲክቶክ ከማን ኣሎ፣ ከማን፣ ኩሉ ግዜ ኣብቲ ዲስክሪፕሽን ናተይ ታሕቲ ረኣዩ ኩሉ ግዜ። እሺ፣ የቐኒለይ፣ ሰሰናዩ ትምንየልኩም። ክሳብ ካልኣይ ቪድዮ እዚኣ ከዓ ማራ ነዊሓ ክትሰምዕዋ ክሳብ መወዳእታ ተስፋ ይገብር። ሰሰናዩ ይትምንየልኩም። ባይ።